ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኮኑ ናይ ወትሪ ትምኒተይ እዩ። እምበኣርከ ሎማዓንቲ ሒዘልኩም መፅእ ዘለኹ ሓንቲ ሓፃር ሂወት ታሪክ መሃሪት ዛንታ እያ። እስካብ መወዳእታ ምሳይ ክትፀንሑ ብክብሪ ይዕድም። ሄለን ንሰብኣይ ዮናስ ካብ ነብሳ ንላዕሊ ትፈትዎ ነበረት። ን7 ዓመት ብፍቅሪ ተመርዕዮም ይነብሩ ነበሩ። ሃንደበት ግን ዮናስ ብፅኑዕ ሕማም ኮላሊት ተታሓዘ። ኩነታቱ ኣዝዩ ኣሰካፊ ነበረ። ሓኻይም ብህፁፅ ኮላሊት ዝህቦ ሰብ እንተዘይረኺቡ ሂወቱ ኣብ ሓደጋ እያ ዘላ በሉ። ሄለን 2 ግዜ ሓሰበትን። ንሱ ካብ ዝመውት ኣነ ክመውት ይመርፅ፣ ኣነ ብሓንቲ ኮላሊት ክነብር ይኽእል እየ ኢላ ኮላሊት ክትህቦ ወሰነት። ተፈራሪማ ድማ ወደአት። እቲ መጥባሕቲ ተገይሩ ሄለን ሓንቲ ኮላሊታ ንዮናስ ሃበቶ። ዮናስ ካብ ኣፍ ደገ ሞት ተመለሰ። ሄለን ግን ብሰንኪ እቲ ከቢድ መጥባሕቲ ኣካላታ ደኸመ። ኣብ ከብዳ ድማ ዓብይ በሰላ ናይ መጥባሕቲ ተረፈ። ዓመታት ሓሊፉ ዮናስ ሙሉእ ጥዕና ረኺቡ ስፖርቲ እናሰርሐ ሰውነቱ ከማዕብል ጀመረ። ኣብ ስርሑ ዓብይ ገንዘብን ሞገስን ረኸበ። ሄለን ግን ቶሎ ይደኽማ ስለ ዝነበረ ከም ቀደማ ክትከውን ኣይከኣለትን። ኩሉ ግዜ መድሓኒት ትወስድ፣ ገፃ ድማ ብሕማም ይምልከት ነበረ። ሓደ መዓልቲ ዮናስ ናብ ገዛ መፅዩ ንሄለን ከምዚ በላ፣ ሄለን ንነዊሕ ግዜ ክዛረበኪ ፀኒሐ እየ፣ ሕጂ ግን ክንፋታሕ ዘለና ይመስለኒ በላ። ሄለን ብስምባደ ርእሳ ኣፀራ። እንታይ ማለትካ ዮናስ እንታይ በዲለካ በለቶ። ዮናስ ዓይነይ ክሪአኪ እንዳሓፈርኩ እየ በላ። በዲልክኒ ዘይኮነስ ንሕና ሕጂ ንበላለፅ ኢና። ንስኺ ኩሉ ግዜ ሕምምቲ ኢኺ፣ ደኺምኪ ኢኺ፣ ምሳይ ክትዘሊ ክትወፂ ኣይትኽእልን ኢኺ። ኣነ ገና መንእሰይ እየ፣ ሂወተይ ክሕድሶ ይደሊ ኣለኹ በላ። ሄለን እዝነይ ዶ የታለኒ ህሉ በለት። እቲ ካብ ሞት ዘድሓነቶ ሰብ ሕምምቲ ኢኺ ኢሉ ክድርብያ ሄለን ንባዓታ ፀሪጋ ቀስ ኢላ ሸሚዛ ስቕል ኣቢላ ነቲ ኣብ ከብዳ ዘሎ በሰላ ኣርኣየቶ። ብዝተሰበረ ድምፂ ድማ ከምዚ በለቶ፣ ዮናስ ትኽክል ኢኻ፣ ኣነ ደኺመ እየ። ከምዘን ዘመናውያን ኣዋልድ ጥዕናን ፅባቐን የብለይን ይኸውን። ግን ኣይትረስዕ፣ እዚ ሕጂ ሓዳስ ጓል ደልየ ኢልካ እትልፍልፍ ዘለኻ ጉልበተይ ካብታ ናተይ ዝተወሃበትካ ኮላሊት ዝመፀ እዩ። ንስኻ በቲ ዝሃብኩኻ ሂወት ትነብር ኣለኻ፣ ንዓይ ግን በቲ ዝሃብኩኻ ሂወት ተመኒኻ ትቐትለኒ ኣለኻ። ኪድ እቲ ኣብ ውሽጥኻ ዘሎ ኣካላት ናተይ ምዃኑ ፍለጥ። ከመይ ኢልካ ከም እትድቅስ ግን ግርም ይብለኒ በለቶ። ዮናስ ርእሱ ኣድኒኑ ወፂኡ ኸደ። ሄለን ተረፈት። ጎደሎ ኣካል ጎደሎ ልቢ ሒዛ ተረፈት። ናይ ሎሙዓንቲ ትሕዝቶና ነዚ ይመስል ነይሩ። ሓንቲ መሃሪትን መዘናግዒትን ዝበልክዋ ሓፃር ሂወት ታሪክ ናይ 2 ፍቁራት ሒዘልኩም መፅእ ኣለኹ። እስካብ መወዳእታ ቪድዮ ምሳይ ፀኒሕኩም ክትኮኑ ተስፋ ይገብር። እንተዳ ተማሂርኩምላ እንተዳ ፈቲኹማ ከምዚኦም ዝኣመሰሉ ዝተፈላለዩ መሃርትን መዘናጋዕትን ዝኾኑ ቪድዮታት ንዕኹም ዘቕርበሉ ዩቲብ ቻነል እዩ። ላይክ፣ ሸር፣ ሰብስክራይብ ብምግባር ቤተሰብ ቻነል ኩኑ። ይቀኒየለይ።